መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኩዕሶ እግሪ ካብቲ ኣብ ውሽጢ 90 ደቓይቕ ኣብ ልዕሊ ሳዕሪ ዝግበር ስፖርታዊ ውድድር ሓሊፉ ናይ ዓለምና ዝዓበየ ምሕዝነት ዝፈጥር መራኸቢ ድልድል ምዃኑ ካብ ዝኾነ ሰብ ዝተሰወረ ነገር ኣይኮነን። ኣብዚ ሕጂ እዋን ዝካየድ ዘሎ ናይ 2026 ዓመተ ምህረት ብፊፋ ዝዳሎ ዘሎ ዋንጫ ዓለም ግን ካብቲ ኣብ ሜዳ ዝረአ ዘሎ ድራማታት ንላዕሊ ኣብ ደገ ዘሎ ምስሕሓባትን ናይ ሰበ ስልጣን ምትእትታዋትን ንማዕከናት ዜና ዓለም የናውጾም ኣሎ። ሎሚ ኣብ መደብና ንኽልተ ዓበይቲ ዛዕባታት ሒዝናልኩም ቀሪብና ኣለና። ቀዳማይ ኣብ መንጎቲ ውሩይ ፈረንሳዊ ተጻዋታይ ኪልያን ኤምባፔን ፍልጥቲ ደቡብ ኣሜሪካዊት ፖለቲከኛን ዝተፈጥረ ኣዝዩ ነውራም ናይ ቃላትን ዓሌታዊ ርእይቶን ምስሕሓብ ክንርኢ ኢና። ካልኣይ ከኣ ፕረዚደንት ኣሜሪካ ዶናልድ ትራምፕ ንፕረዚደንት ፊፋ ጃኒ ኢንፋንቲኖ ብምድዋል ንቐይሕ ካርድ ኣሜሪካዊ ተጻዋታይ ፎላሪን ባሎገን ንምስራዝ ዘካየዶ ዘገርም ናይ ቴሌፎን ጻውዒት ክንምልከት ኢና። እቲ ናይ ኤምባፔን ናይ ኡራጓይ ፖለቲከኛን ምስሕሓብ ዝጀመረ ሃገራዊት ጋንታ ፈረንሳ ምስ ሃገራዊት ጋንታ ፓራጓይ ድሕሪ ምግጣማ እዩ። ፈረንሳ ኣብቲ ጸወታ 1-0 ክትስዕር እንከላ፣ እታ እንኮ ናይቲ ጸወታ ሽቶ ብመንገዲ ፍጹም ቅላዕ ዝተመዝገበት ኮይና፣ ነዛ ናይ ዓወት ኩዕሶ ዝቐልዐ ኸኣ ኪልያን ኤምባፔ እዩ ነይሩ። እቲ ጸወታ ኣዝዩ ሓያል ዝኾነ ኣካላዊ ምጉናጽን ወጥርታትን ዝመልኦ እዩ ነይሩ። ድሕሪ እቲ ጸወታ ሓንቲ ካብ ፍሉጣት ፖለቲከኛታትን ሰበ ስልጣንን ደቡብ ኣሜሪካ ዝኾነት ናይ ፓራጓይ ሰነተር ሰለስተ ኣማርያ ኣብ ማሕበራዊ መራኸቢታት ኤክስ ንፈረንሳውያን ተጻወትትን ንኪልያን ኤምባፔን ብውልቁን ዝነቅፍ ግናይ ዝኾነ ፖለቲካዊ ትሕዝቶ ዘለዎ ተኸታታሊ ጽሑፋት ኣውጽያ። ሰነተር ሰለስተ ኣማርያ ኣብ ዝዘርግሓቶ ጽሑፋት እቲ ውጽኢት ፍትሓዊ ከም ዘይነበረ ገሊጻ። ነቶም ብብዝሒ ኣፍሪቃዊ መበቆል ዘለዎም ተጻወትቲ ፈረንሳን ንመንነት ኤምባፔን ብምጽላም እውን ኣዝዩ ዘሕፍር ናይ ንዕቀትን ዓሌትነትን ቃላት ተጠቒማ፣ ጸወታታት ኣብ መንጎ ሃገራት ዘይኮነስ ኣብ መንጎ ኣህጉራት እዩ ኮይኑ ዘሎ። እቶም ኣብ ሜዳ ዝነበሩ ናይ ፈረንሳ ተጻወትቲ ናይ ብሓቂ ፈረንሳዊ መንነት የብሎምን ኢላ። ቀጺላ ንኬልያን ኤምባፔ ብውልቁ ንምውራድ ዓሌታዊ ጸርፍታት ኣዝኒባትሉ። ንሳ ንኤምባፔ ብንዕቀት ክትገልጾ እንከላ፣ እዚ ሰብ እዚ ብንእስነቱ ኣብ ክንዲ ጸባ ጡብ ኣደ ናይ ኮኮናት ማይ እዩ ዝሰቲ ነይሩ። ሓደ ነገር እኳ ዘይተማህረ ድሑር እዩ። እቲ እንኮ ዝተማህሮን ዝፈልጦን ነገር ናይ ኣህባይ ድምጺ ምቕዳሕ ጥራሕ እዩ ክትብል ኣዝዩ ሓደገኛን ዓሌታውን ዝኾነ መጥቃዕቲ ኣውሪዳትሉ። ብተወሳኺ ንኣካይዳ ኤምባፔ ኣብ ሜዳ ጸወታ ዕቡይ ክትብል ኮኒናቶ። ኪልያን ኤምባፔ ነዚ ናይ ሰነተር ሰለስተ ኣማርያ ጽሑፍ ብተረርቲ ቃላት ኮኒንዎ። ኤምባፔ ንማዕከናት ዜና ኣብ ዝሃቦ መግለጽን ኣብ ማሕበራዊ ገጹን ከምዚ ዝስዕብ ኢሉ መሊሱላ። ኣብ 2026 ኮይና ገና ከምዚ ዝበለ ናይ ድሑራት ኣተሓሳስባን ዓሌታዊ ርእይቶታትን ካብ ላዕለዎት ሰበ ስልጣን ክንሰምዕ ዘሕዝን እዩ። ኣነን ብጾተይን ንፈረንሳ ኢና ንውክል። ንሕና ኩላትና ፈረንሳውያን ኢና። እቲ ኣብ ሜዳ ዘርኣናዮ ጻዕሪ ንሃገርና ዘለና ፍቕሪ እዩ ዘርኢ። ኩዕሶ እግሪ ንሰባት ዘራኽብ መድረኽ እምበር ናይ ዓሌትነትን ሕብርን መፈላለዪ ክኸውን ኣይግባእን። ከምዚ ዝበሉ ርእይቶታት ኣብ ዘመናዊ ስፖርት ቦታ የብሎምን ኢሉ። እቲ ምስሕሓብ ግን በዚ ጥራይ ኣየብቅዕን። ሰነተር ሰለስተ ኣማርያ ኤምባፔን ደገፍቱን ነቲ ጽሑፋታ ምስ ኮነንዎ፣ ነቲ ነቐፌታ ብኣውንታ ኣብ ክንዲ ምቕባል ንመልሲ ኤምባፔ ከም ኣብ ልዕሊ ደቂ ኣንስትዮ ዝግበር መጥቃዕቲ ብምትርጓም ሓድሽ ክሲ ክትምስርት ከም እትኽእል ብምግላጽ ከተፈራርሖ ጀሚራ። ንሳ ኣብ ዝሃበቶ ተወሳኺ መግለጺ፣ ኣነ ጓል ኣንስተይቲ ስለ ዝኾንኩ ጥራሕ እዩ እዚ ኩሉ ጸቕጥን ውርደትን ዝወርደኒ ዘሎ። ኤምባፔ ብሰንኪ እቲ ዘለዎ ናይ ስልጣንን ገንዘብን ዓብላልነት ንዓይ ንሓንቲ ጓል ኣንስተይቲ ፖለቲከኛ ከዋርደኒ ይፍትን ኣሎ ብምባል ብጾታኣ ምኽንያት ከም ዝተዋረደት ገሊጻ። ብተወሳኺ ኸኣ ነዚ ጉዳይ እዚ ናብ ቤት ፍርዲ ብምውሳድ ብሕጊ ከም እትኸሶን ስሙ ከም እተበላሽዎን ተፈራርሖ ኣላ። ሰነተር ሰለስተ ኣማርያ ንተጻወትቲ ፈረንሳ ብመበቆሎም ብምጽራፍን ንኤምባፔ ምስ ኣህባይን ኮኮናትን ከተተኣሳስሮ ምፍታናን ዓለም ለኻዊ ውግዘት ኣስዒብላ ኣሎ። ፊፋ እውን ነዚ ጉዳይ መርሚሩ ስጉምቲ ክወስድ ጸቕጥታት ይበጽሖ ኣሎ። እታ በዓልቲ ስልጣን ነቲ ዝቐረበላ ናይ ዓሌትነት ነቐፌታ ንምሽፋን ጓል ኣንስተይቲ ስለ ዝኾንኩ እየ ዝጥቃዕ ዘለኹ ብምባል ነቲ ጉዳይ መልክዑ ንምቕያር እያ ትፍትን ዘላ። በዚ ኸኣ እዚ ምስሕሓብ እዚ ኣብ መንጎ ስፖርታውያን ፈደረሽናት ክልቲአን ሃገራት ዲፕሎማስያዊ ወጥሪ ፈጢሩ ይርከብ። ናብቲ ካልኣይ ድራማ ክንምለስ፣ ኣብ ዋንጫ ዓለም 2026 ሃገራዊት ጋንታ ኣሜሪካ ምስ ቦዝንያ ሄርዘጎቪና ኣብ ዝገበረቶ ጸወታ፣ እቲ ናይ ኣሜሪካ ኮኸብ ኣጥቃዒ ፎላሪን ባሎገን ብቐይሕ ካርድ ካብ ሜዳ ተሰጒጉ ነይሩ። ቀይሕ ካርድ ዝተዋህበሉ ምኽንያት ብቪድዮ ሓጋዚ ዳኛ ተራእዩ፣ ባሎገን ንሓደ ተጻዋታይ ቦዝንያ ኣብ ዓንካር ዓንካሪቱ ስለ ዝረገጾ እዩ። ብሕጊ ፊፋ መሰረት ቀይሕ ካርድ ዝረኸበ ተጻዋታይ ኣብ ዝቕጽል ጸወታ ንኸይጻወት ክእገድ ነይርዎ። ይኹን እምበር ፕረዚደንት ኣሜሪካ ዶናልድ ትራምፕ ናብ ፕረዚደንት ፊፋ ጃኒ ኢንፋንቲኖ ሰለስተ ሳዕ ብምድዋል እቲ ቀይሕ ካርድ ፍትሓዊ ከም ዘይነበረን ክለዓል ከም ዘለዎን ጸቕጢ ገይሩ። ብዘገርም ኩነታት ድማ ፊፋ ብመሰረት ዓንቀጽ 27 ናይ ዲሲፕሊን ሕጉ ተጠቒሙ ነቲ ናይ ባሎገን እገዳ ብምልዓል ኣብቲ ኣሜሪካን ቤልጂየምን ዘካየድኦ ወሳኒ ጸወታ ክጻወት ፈቒዱ። እዚ ውሳነ እዚ ኸኣ ኣብ ጸወታ ኩዕሶ እግሪ ዓለም ዓቢ ምንዋጽ ፈጢሩ። ዶናልድ ትራምፕ ኣብ ኦቫል ኦፊስ ኮይኑ ንጋዜጠኛታት ኣብ ዝሃቦ መግለጺ፣ "ኣነ ዝገበርክዎ ነገር እንተሃልዩ ፊፋ ነቲ ውሳነ እንደገና ክርእዮ ምሕታት ጥራሕ እዩ፣ ምኽንያቱ እቲ በቲ ተጻዋታይ ዝተፈጸመ ተግባር ጌጋ እዩ ኢለ ኣይኣምንን። ንስኹም ከም እትፈልጥዎ ኣነ ኣብ ከምዚ ዝበለ ነገራት ብዙሕ ፍልጠት ኣለኒ። እቲ ፍጻመ ጌጋ ኣይነበረን። ክልተ ንፉዓት ስፖርተኛታት ብናህሪ ክጎዩ ከለዉ ጥራሕ እዮም ተጋጭዮም። ፊፋ ብሉጽን በሊሕን ውሳነ እዩ ወሲዱ ኢለ እየ ዝሓስብ። እቲ ናይቲ ዳኛ ውሳነ ግን ኣዝዩ ዘሕፍርን ርኹስን እዩ ነይሩ። ሰባት ብዛዕባኡ ኣይዛረቡን እዮም። ብቐይሕ ካርድ ምብራር ከም ቅኑዕ ነገር ገይሮም ይዛረቡ፣ ግን ዝኾነ ሰብ ብዛዕባ እቲ ዳኛ ዝወሰዶ ሕማቕ ውሳነ ኣይዛረብን እዩ። ኣነ ንፊፋ ከምዚ ግበሩ ኢለ ኣይኣዘዝክዎምን፣ ክእዝዞም እውን ኣይክእልን እየ። መጀመርታ ቀይሕ ካርድ እንታይ ማለት ምዃኑ ይፈልጥ ኣይነበርኩን። ምስ ፈለጥኩ ግን ትጻወቱ ኣለኹም እየ ዝበልኩ። ንሓደ ተጻዋታይ ኣብቲ ዝተጻወቶ ጸወታ ክትቀጽዖ ትኽእል ኢኻ፣ ግን ከመይ ጌርካ ኢኻ ገና ንዘይተጻወቶ ጸወታ እትቐጽዖ? እዚ ዘይፍትሓዊ እዩ። ሕጂ በልጅዩም ሙሉእ ጋንታ ሒዛ ትመጽእ ኣላ። ንሕና እውን ሙሉእ ጋንታ ሒዝና ክንቀርብ ኢና። እንተ ደኣ ስዒሮምና ድማ ብሓቂ ክኾርዑ ይኽእሉ እዮም። ብኻልእ መገዲ እንተ ደኣ ስዒሮምና ግን እቲ ጸወታ ከምቲ ናይ 2020 ዝነበረ ዝተሰርቀ ምርጫ እዩ ነይሩ ክብል ክደፍር እየ።" ብድሕሪ እዚ እቲ ድሒሩ ዝተዋህበ ውሳነ ዓቢ ናይ ትራምፕ ጸቕጢ ከም ዝነበሮ ምስ ተፈልጠ፣ ጃኒ ኢንፋንቲኖ ነብሰ ምክልኻል ዝመልኦ መግለጺ ኣውጺኡ። ፕረዚደንት ፊፋ ከምዚ ኢሉ፣ "ናይ ፊፋ ናይ ፍርዲ ኣካላት ሙሉእ ብምሉእ ነጻ እዮም። ምስ ፕረዚደንት ዶናልድ ትራምፕ ብተደጋጋሚ ምዝራበይ ሓቂ እዩ። ብዛዕባ እዚ ጉዳይ እዚ እውን ናይ ቴሌፎን ጻውዒት ካብኦም ተቐቢለ እየ፣ ከምቲ ካብ ኩሎም መራሕቲ ሃገራትን ሰበስልጣንን ዝቕበሎ ማለት እዩ። ኮይኑ ግን እቲ ጉዳይ ኣብ ትሕቲ ነጻ ናይ ዲሲፕሊን ኮሚቴ ከም ዘሎን ውሳነታቶም ባዕሎም ከም ዝህቡን ኣነጺረሉ ነይረ እየ" ኢሉ። ክቡራት ተኸታተልትና፣ በዚ ናይ ትራምፕ ኢድ ምትእትታው ምኽንያት ፊፋ ካብ መላእ ዓለም ሓያል ነቐፌታ ይወርዶ ኣሎ። እቲ ድራማ ኣይመድለየን ነይሩ፣ ምኽንያቱ ቤልጅዩም ኣብ ልዕሊ ኣሜሪካ ብገፊሕ ምዕዋታ ኣይተረፋን። ቅድሚ ጸወታ ግን ቤልጅዩምን ካልኦት ማሕበራትን ሃገራትን ቁጥዐኦም ገሊጾም እዮም። ናይ ቤልጅየም ፌደሬሽን እዚ ውሳነ እዚ ኣዝዩ ዘገርምን ንሕጊ ስፖርታዊ ፍትሒ ዝጥሕስ እዩ ክብል መግለጺ ኣውጺኡ። ናይ ኣውሮጳ ኩዕሶ እግሪ ማሕበር ዩኤፋ ኣብ ዘውጽኦ መግለጺ እውን ፊፋ ነቲ ቀይሕ ካርድ ብፖለቲካዊ ጸቕጢ ምስራዙ ምጥሓስ ቀይሕ መስመርን ታሪኻዊ ጌጋን እዩ ፈጺሙ ኢልዎ። ካብ ዓባይ ብሪጣንያ ከይተረፈ ውሳነታት ስፖርት ካብ ፖለቲካዊ ምትእትታው ነጻ ክኾኑ ከም ዝግባእ መግለጺታት ተዋሂቡሉ። ክቡራት ተዓዘብትና፣ እዞም ክልተ ፍጻመታት ዘርእዩና ነገር እንተሃልዮም፣ ኩዕሶ እግሪ ካብ ስፖርት ወጻኢ ዘለዎ ጽልዋ ክሳብ ክንደይ ዓቢ ምዃኑ እዩ። ካብቲ ኣብ መንጎ ኤምባፔን ሰነተር ፓራጓይን ዘሎ ናይ ዓሌትነትን መንነትን ቃልሲ፣ ክሳብ እቲ ትራምፕ ኣብ ልዕሊ ፊፋ ዘርኣዮ ናይ ሓያላን ሃገራት ጽልዋ፣ ስፖርት ወይ ኩዕሶ እግሪ ናይ ዓለምና ዓቢ ናይ ፖለቲካ መድረኽ ምዃኑ ዳግማይ ተረጋጊጹ ኣሎ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።